سلامنا عظم يكون زغبركمن أفكرت سبورت كموتر سولوس نلومي سولوس بحثنا عسى كل تشحن أسران سلسنون سومنا ومدب سبورت السنادينا قريبنا لنا نايلو مفنونا كاب سلسك ساب عسر سلسن حسى أب كثما غلاسغو سكوتلاند أب زكايد شامبيون كردم بشكل تعلمات كتير الله نمكد تالكم بخبر نعدم نفلم أوان نعسر ثلاثة ودرات كردم بشكلتا بحبار زنجد سوبر شامبيون عالم زتسمي ودرات شامبيون بشكلتا عالم كاب دحر صباح حموس ثلاثة نحاسة جميرو كساب سنبت عسر ثلاثة نحاسة أب كتما غلاسغو سكوتلاند كسلاسة ليو إذي بي UCI زتودبن كاب 45 كساب 5 مليون باوند باجت تسلي علون زلو دك تبعتيون دك أنسيون زساتفولو تصوتاتات أب صرقيا تراك مرور قلقلن وشت دراشن زكاير كوينو بمنجدي دا كورسو ناي سنكولان ماونتينن BMXن زعمسلا عينتات بشكلتا كقناعيو أزياب تاريخ كردم بشكلتا زعبي وددر شامبيون عالم مغانو زنقر لزلو كردم نوددر أولمبيك بحاد عمد كردمو أب نفس وكف 4 عمدات ككاد مدبت تحيزلو الله ببعمت زكاية شامبيون كردم تصرقي عالم كم أكال نايزي عبي وددر كوينو لما عملت نمبل 9 جيزيو كسالت إيو تقدادمتي كم وترو لوم زبنون بجونيور تحتي 23 عمد كمون سينير درجات غفافيلوم أبو ددرات تصرقيان كرونوميترن كتصمو ديوم تورادرتي بزيكاتي ببصوتهم تفليوم زكايدو قدم 3 دق انسيو مس 3 دق تبعتيو تحنافيصم بحفشا 6 سبات بحبر اب حدا غجله تطرنيفم زكايدو ناي مقبال ويكا ريلي قدم كرونوميتر ون كهليو ابزو ددر فلما دق تبعتي حبيروم كبغسيوم كابتوم 3 توم كلته نتي زتمدبلهم رحقات عميمم حنصاص مسرغصو تندق انسيو بغيدن غعزن كسلاسلين እታ ካልይቲ ተቀዳዳሚት መዛዘሚ ሕንጻጽ ብዝረገጸቶ ግዜ ድማ ነታ ጋንታ ውጽኢት ግዜ ክትሓዘላዩ ሕጊ ናይ ጾታ ከም ዘፍቅዶ ሓደ ካብቶም ወይ ካብተን ክልተ ተቀዳደምቲ ሓይሊ ንምድላብን ዓቕሙ ንምሕዳስን ሓንቲ ዙርያ ዓሪፉ ጸኒሑ ኣብ ዝቕጽል ዙርያ ምስ ብጾቱ ኮይኑ ጉዕዙ ክቕጽል ይኽእል እዩ ብመሰረት ወፂ ዘሎ መርሓ ግብሪ ቀዳም 5 ነሓሰ ፍርቂ መዓልቲ ጁኒየር ደቂ ኣንስትዮ 70 ኪሎ ሜትር ጁኒየር ደቂ ተባዕትዮ ድማ ካብ ሰዓት 3 ድሕሪ ቀትሪ ጀሚሮም 127.2 ኪሎ ሜትር ዝርሕቀቱ ውድድር ጽርግያ ከካይዱ እዮም ሰንበት 6 ነሓሰ ካብ ሰዓት 11 ፈረቓን ቅድሚ ቀትርን ድሓር ሲኒየር ደቂ ተባዕትዮ 271.1 ኪሎ ሜትር ኣብ ዝርሕቀቱ ውድድር ጽርግያ ክጽመዱ እዮም ኣብዚ ውድድር እዚ ተቀዳደምቲ ካብ ከተማ ኤድንበርግ ነቂሎም 120 ኪሎ ሜትር ተጓዒዞም ናብ ከተማ ግላስጎ ምስ ኣተው 14.3 ኪሎ ሜትር ኣብ ዝርሕቀቱ ዙርያ 10 ግዜ ኮሊሎም ጉዕዞኦም ክፍጽሙ እዮም ዕዉት ናይ ዘቕድድም ብጀካቲ ሻምፒዮን ዓለም ብምዃኑ ዝረኽቦ ልሙድ ስልማት ኣብ 2024 ኣብ ፓሪስ ኣብ ዝግበር ውድድር ኦሎምፒክስ ብቐጥታ ዘሳትፎ ትኬት ክረክብ እዩ ነዚ ቅድድም ናይ ዝሓለፈ ዓመት ሻምፒዮን ቤልጂማዊ ሬምኮ ኤቨንፖል ወዲ ሃገሩ ዌይት ቫን ኣየርት ኔዘርላንዳዊ ማቲዩ ቫንደርፖል ፈረንሳዊ ጁልያን ኣላን ፊሊፔ ኢጣልያዊ ፊሊፖ ጋና ንኽዕወቱ ዝለዓለ ግምት ተዋሂብዎም ኣሎ ተቀዳዳማይ ቤልጂማዊት ወርልድ ቱር ቲም ኢንተርማርሼ ዋንቲ ጎበርት ማቴሪዮ ኤርትራዊ ቢንያም ግርማይ እውን እዚ ውድድር ብሽኳን ተወዲዩ ኣብ ፖድየም ንኽድይብ ትፅቢት ተገይሩሎም ካብ ዘሎ ተቀዳደምቲ እዩ ሶሉስ 8 ነሓሰ ካብ ሰዓት 3 ድሕሪ ቀትሪ ጀሚሩ ደቂ ተባዕትዮን ደቂ ኣንስትዮን 40.3 ኪሎ ሜትር ኣብ ዝርሕቀቱ መወዳደሪ ቦታ ተሓናፊፆም እናተቐባበሉ ብግዜ ዝቐልጠፈት ጋንታ ንምዃን ክጽዕቱ እዮም ረቡዕ 9 ነሓሰ ካብ ሰዓት 4 ፈረቓን ድሕሪ ቀትሪ ትሕቲ 23 ዝዕድሚኦም ደቂ ተባዕትዮ ተቀዳደምቲ 36.4 ኪሎ ሜትር حموز 10 نحاسة كاب ساعات 1:15 دحر قطري جونيور دك أنسيو تقدادمتي 13.6 كيلومتر سينيور دك أنسيو تقدادمتي كاب ساعات 1:15 دحر قطري تحيزهم أنصار جيزي 36.4 كيلومتر رحكت كحنبو بيوم
ሻምፒዮን ቅድድም ብሽክለታ ዓለም ዓርቢ 11 ናሓሰ ካብ ፍርቂ መዓልቲ ትሒዙ 23 ኪሎ ሜትር ብዝርሕቀት ውድድር ክሮኖሜትር ጁኒየር ደቂ ተባዕትዮ ካብ ሰዓት 4:35 ድሕሪ ቀትሪ እንድሓር ድማ 48.1 ኪሎ ሜትር ዝሽፍን ውድድር ክሮኖሜትር ሲኒየር ደቂ ተባዕትዮ ከተኣናግድ እዩ። ኣብ ዝቕፅል ቀዳመ ሰንበት ከዓ ትሕቲ 23 ዝዕድሚኦም ደቂ ተባዕትዮ 168.4 ኪሎ ሜትር ከምኡውን ሲኒየርን ትሕቲ 23 ዓመት ደቂ ኣንስትዮ ብሓባር 151.4 ኪሎ ሜትር ርሕቀት ዝጓዓዝ ውድድር ጽርግያ ከቃንዑ እዮም። እቲ ናይ ደቂ ተባዕትዮ ቀዳም 12 ናሓሰ ካብ ሰዓት 1 ፈረቓን ድሕሪ ቀትሪ ዝጅመር ክኸውን እንከሎ እቲ ናይ ደቂ ኣንስትዮ ድማ ንጽባሒቱ ሰንበት ሰዓት 2 ድሕሪ ቀትሪ ክነቅል እዩ። ኣህጉራዊ ማሕበር ቅድድም ብሽክለታ ዓለም ወይ ከዓ UCI ንብቕዓት ተቐዳደምትን ሃገራትን ዝመሚ ኣብ ነፍሲ ወከፍ ሰሙን መሳለል ደረጃታት ከም ዝዝርግሕ ዝፍለጥ እዩ። ሃገራት ኣብ ውድድር ሻምፒዮን ቅድድም ብሽክለታ ዓለም ግላስጎ ዘሳትፎም በዝሒ ተቐዳደምቲ እምበኣር በዚ እቲ ማሕበር ኣብ 20 ሰነ 2023 ዘውፅኦ ደረጃታት ተቐዳደምትን ሃገራትን ክውሰን እዩ። UCI ነዚ ውድድር ኣመልኪቱ ዘውፅኦ መምርሒ ከም ዘመልክቶ ኣብዚ ዝተጠቕሰ ግዜ ካብ ቀዳመይቲ ክሳብ 10ይቲ ዝተሰርሐ ሃገራት ኣውስትራልያ፣ ቤልጅየም፣ ኮሎምቢያ፣ ዴንማርክ፣ ፈረንሳ፣ ዓባይ ብሪጣንያ፣ ኢጣልያ፣ ኔዘርላንድስ፣ ስሎቬንያን፣ ስጳኛን ኣብ ውድድር ጽርግያ ሲነር 8 ተቐዳደምቲ ንኸሰልፋ ዕድል ክወሃብ እንከሎ ኣብቲ እዋን መበል 18 ተርታ ተሰሪዓ ዝነበረት ኤርትራ ትርከበን ካብ መበል 11 ክሳብ መበል 20 ደረጃ ዝሓዛ 10 ሃገራት ድማ ነፍሲ ወከፈን 6 ተቐዳደምቲ ንኸሰልፋ ተወሲኑለን ኣሎ። ብዘይካዚ ተቐዳዳማይ ኢጣልያዊት ፕሮ ኮንቲነንታል ቲም ግሪን ፕሮጀክት ባርዲያኒ CSF ፋይዛን ኤርትራዊ ሄኖክ ሙሉ ብርሃን ሻምፒዮን ውድድር ጽርግያታት ኮንቲነንታል ኣፍሪቃ 2023 ከም ምዃኑ መጠን ምስ ሻምፒዮን ዓለም 2022 ቤልጂማዊ ተቐዳዳማይ ወርልድ ቱር ቲም ሶዳል ኩዊክ ስቴፕ ሬምኮ ኤቨንፖል ሻምፒዮን ፓን ኣሜሪካን 2023 ካናዳዊ ተቐዳዳማይ ፕሮ ኮንቲነንታል ቲም ሂማን ፓወርድ ሄልዝ ፒየር አንድሬ ኮቴ ሻምፒዮን ኤስያ 2023 ካዛኪስታናዊ ተቐዳዳማይ ወርልድ ቱር ቲም ኣሳና ካዛኪስታን ግሌብ ብሩሰንስኪ ብሓባር ኣብዚ 200 ዝበፅሑ ስፖርታውያን ኣብ መስርዕ ቅድድም ዝርከብሉ ውድድር ንኽጎዩ ብፍሉይነት ቦታ ተሓዚሉ ኣሎ። በዚ መሰረት ኣብዚ ናይ ሲኒየር ውድድር 7 ተቐዳደምቲ ተሰልፍ ኤርትራ ኣብዚ ዓመት ዝተዋፍሮም ብዝሒ ተቐዳደምቲ ካብ ዝኾነ ይኹን እዋን ንላዕሊ ቶም ዝበዝሑ እዮም። እታ ጋንታ ቅድሚ ሕጂ ዘገደመቶም ብቁፅሪ ዝበዝሑ ኣትሌታት ኣብ 2016 ኣብ ቀጠር ከምኡውን ኣብ 2022 ኣብ ኣውስትራልያ ኣብ ዝተገብረ ውድድራት ክኸውን እንከሎ ኣብዚ ክልተ ውራያት ስፖርት 6 ተቐዳደምቲ ልኢኻ። UCI ብ4 ሐምለ 2023 ዝዘርግሖ ሓበሬታ ከም ዘነጽሮ ኣብ እዋን 20 ሰነ 2023 ኣብ ደረጃ መሳለል ቅድድም ብሽክለታ ኣህጉር ኣፍሪቃ ትሕቲ 23 ዓመት ዕድመ ቀዳማይ ደረጃ ዝሓዘት ሃገር 5 ተቐዳደምቲ ካልአይቲ 4 ተቐዳደምቲ ካብ ሳልሳይ ክሳብ 5ይ ተርታ ዝሓዘ ሃገራት 3 ተቐዳደምቲ ክልእካ መሰል ኣለወን። በዚ መሰረት ላዕለዋይ ደረጃ ዝሓዘት ሩዋንዳ 5 ካልአይ ደረጃ ዝነበረት ኣልጀርያ 4 ኤርትራ ደቡብ ኣፍሪቃን ሞሮኮን ድማ ካብ ሳልሳይ ክሳብ 5ይ ተርታ ንዘሎ ቦታ ሒዘን ዝነበራ ሃገራት ከም ምዃነን መጠን 3 ተቐዳደምቲ ናብ ሜዳ ቅድድም ከውርዳየን። በንጻር እዚ ገለ ስፖርታዊ ሓበሬታ ኣብ ምሃብ ዝነጥፋ ብኤርትራውያን ዝውነና ማህደራት ማሕበራዊ ሚድያ ኤርትራ ኣብ ውድድር ትሕቲ 23 ዓመት 3 ዘይኮኑስ 5 ተቐዳደምቲ ከተሰልፍ ምዃና ይገልጻ። ሃገራዊት ጋንታ ኤርትራ ነዚ ውድድር ዝመረፀቶም ተፃወቲ መነመን ምዃኖም ክሳብ ኣብ ስቱድዮ ዝኣተናሉ ሰዓት ብወግዒ እኳ እንተዘይገለፀት ከምኡውን ኣብ ወግዓዊ መርበብ ሓበሬታ UCI ዛጊት እንተዘይወፀን መርበብ ሓበሬታ ፕሮሳይክሊንግ ስታር ግን እታ ጋንታ ነቲ 6 ሰዓታት ክወስድ ገምጋም ተዋሂቦ ዘሎ ቅድድም ሲኒየር ነዞም ዝስዕቡ 6 ተቐዳደምቲ ሓርያ ከም ዘላ ትገልጽ። እቶም ተቐዳደምቲ ናትናኤል ብርሃነ ካብ ቱርካዊት ኮንቲነንታል ክለብ በይኮዝ ብለዲሲ፣ ኦሎምፒካዊ መርሃዊ ቅዱስ ካብ ኣሜሪካዊት ወርልድ ቱር ቲም EF ኤዱኬሽን ኢዚ ፖስት፣ ኦሎምፒካዊ ኣማንኤል ገብረ እግዚአብሔርን ናትናኤል ተስፋጽዮንን ካብ ኣሜሪካዊት ወርልድ ቱር ቲም ሊድል ትሬክ፣ ቢንያም ግርማይ ካብ ቤልጂማዊት ወርልድ ቱር ቲም ኢንተርማሼ ዋንቲ፣ ጎበርት ማተርዮ፣ ዳዊት የማነ ካብ ጀርመናዊት ኮንቲነንታል ቲም ባይክ ኤይድዮም። ኣቐዲምና ከም ዝገለጽናዮ ሄኖክ ሙሉ ብርሃን ሻምፒዮን ኣፍሪቃ ብምዃኑ ቦቱ ውሕስ እዩ።
ብካልእ ተቐዳዳማይ ክትካውን ፍቑድ ኣይኮነን። ኣብ ውድድር ትሕቲ 23 ዓመት ድማ ኣኽሊሉ ኣረፋይነ ካብ ቤልጂማዊት ኮንቲነንታል ቲም ሰርከስ ሬዩዝ ቴክኖርድ ኣብ ኤግል ስዊዘርላንድ ኣብ ዝርከብ ማእከል መሰልጠኒ ቅድድም ብሽክለታ ዓለም ትምህርቲ ምቕሳም ዝርከብ ሻምፒዮን ውድድር ጽርግያ ኤርትራ 2023 ዓወት ኣማን ካብ ክለብ ደንደን፣ ጴጥሮስ መንግስት ካብ ቱርካዊት ኮንቲነንታል ክለብ ባይኮዝ ቤሌዲየሲ፣ ኤፍሬም ገብረ ህይወት ካብ ደቡብ ኣፍሪቃዊት ኮንቲነንታል ክለብ ኪው 36.5 ዩኤል ሃብተኣብ ካብ ክለብ ኤሪተል ተሓርዮም ከም ዘለዉ ጽንጽንታታት ኣለዋ። ዝሓለፈ ዓመት ኣብ ወሎንጎንግ ኣውስትራልያ ኣብ ዝተሰላሰለ መበል 89 ውድድር ሻምፒዮን ቅድድም ብሽክለታ ዓለም ኣብ ቅድድም ጽርግያ ሲኒየር 6 ተቐዳደምቲ መርሃዊ ቅዱስ ኣማኑኤል ገብረ እግዚኣብሔር፣ ቢንያም ግርማይ፣ ሄኖክ ሙሉ ብርሃን፣ መትከል እዮብን ናትናኤል ተስፋጽዮንን ኣብ ውድድር ጽርግያ ትሕቲ 23 ዓመት 5 ተቐዳደምቲ ስምዖን ተስፋ ገብር፣ ሚልክያስ ቅዱስ፣ ሳምሶም ሃብተ፣ ዳንኤል በርሀን፣ ኣማኑኤል ማሕረን ኣብ ውድድር ጽርግያ ጁኒየር 3 ተቐዳደምቲ ኣኽሊሉ ራፋይነ፣ ዩኤል ሃብተኣብን ዮናስ ሰኪየን ኣብ ቅድድም ጽርግያ ሲኒየር ደቂ ኣንስትዮ ሓንቲ ተቐዳዳሚት ዳናይት ፍጹም ኣብ ውድድር ክሮኖሜትር ትሕቲ 23 ዓመት ዕድመ ክልተ ተቐዳደምቲ ኣማኑኤል ማሓርን ስምዖን ተስፋ ጋብረን ኣብ ውድድር ክሮኖሜትር ጁኒየር ሓደ ተቐዳዳማይ ማለት ኣኽሊሉ ኣረፋይነ ንኤርትራ ወኪሎም ቀሪቦም ነይሮም። ኣብ ቅድድም ጽርግያ ሲኒየር ቢንያም ግርማይ መበል 54 መርሃዊ ቅዱስ መበል 68 ኣብ ቅድድም ጽርግያ ጁኒየር ዩኤል ሃብተኣብ መበል 28 ዮናስ ሰኬ መበል 60 ተርታ ክሕዙን ከለዉ ዝተረፉ 11 ተቐዳደምቲ ነቲ ዝተመደበ ርሕቀት ብግቡእ ክፍጽሙ ኣይከኣሉን። ኣብ ውድድር ክሮኖሜትር ዕድመ ትሕቲ 23 ዓመት ኣማኑኤል ማሕሪ መበል 39 ስምዖን ተስፋ ጋብር መበል 42 ኣብ ውድድር ክሮኖሜትር ጁኒየር ኣኽሊሉ ኣረፋይነ መበል 41 ተርታ ተሰሪዖም ነይሮም። ብዓወት ቤልጂማዊ ሬምኮ ኤቨንፖል ኣብ ዝተዛዘመ ውድድር ሻምፒዮን ሲኒየር ተቐዳደምቲ ብሉጻትን ኣብ ጽቡቕ ቁመናን ዝነበሩ ተቐዳደምቲ ሒዛ ዝወረደትን ብመገዲ ቢንያም ግርማይ ኣብ ፖድየም ክድይብን ዝሓለነት ሃገራዊት ጋንታ ኤርትራ ነቲ በብእዋኑ ዝለዋወጥ ዝነበረ ምዕባለታት ናይቲ ጸወታ ብግቡእ ከተነብብ ብዘይምኻላ ኣንቢባ ድማ ቅልጡፍ ግብረ መልሲ ብዘይመሃባ ብዘይካቲ ሒዛቶ ዝኣተወት ንቢንያም ግርማይ ንምዕዋትን ንምሕጋዝን ዝብል ቀንዲ ስልታ ካልእ ኣማራፂ ስልቲ ሒዛ ብዘይምእተዋ ወይ ከዓ ብኣሰልጣኒ ሳምሶም ሰሎሞን ዝተዋህባ ኣማራፂ ስልቲ ኣብ ተግባር ብዘይምውዓላ ኣብቲ እዋን ካብ ዓወት ኣብ ርእሲ ምርሓኻ ንባህግን ስምዒትን ደገፍታ ከተርዊ ይከኣለትን። ኤርትራ ብደረጃ ጋንታ ምስ ከም በዓል ቤልጅየም፣ ፈረንሳ፣ ኣውስትራልያን ካልኦት ዓበይቲ ሃገራውያን ጋንታታትን ዝዳረግ ዓቕሚ እኳ እንተዘይብላ ኣብ እዋን ፀወታ ሒዛቶ ምዝኣተወት እኹል ዓቕሚ ሰባ ዝዛመድ እኹል ፃዕሪ ግን ከተፍስስ ኣይትራየትን። እዛን 4 ካብ 6 ተቐዳደምታ ውድድር ገና ከይተወድአ ዝኸሰረት ጋንታ ንዘረኣየቶ ድኹም ምንቅስቓስ መርኩስ ብምግባር ንኽትሳተፍ እምበር ንኽትዕወት ኢላ ኣይኣተወትን ዝብል መደምደምታ እንተተዋህባ ዝተጋነነ ኣይኮነን። ሃገራዊት ጋንታ ኤርትራ ዝሓለፈ ዓመት ዝፈጸመቶ ጌጋታት ዝመጽእ ሰንበት ኣብ ዝቃናዕ ቅድድም ኣሪማቶ ክትቀርብን ንዓወት ክትጻወትን ትጽቢትን ህርፋንን ስድራ ቤት ቅድድም ብሽክለታ ኤርትራ እዩ። ዝበዝሑ ስድራ ቤት ቅድድም ብሽክለታ ኤርትራ ብኣካል ኣብ መወዳደር ቦታ ብምርካብ ይኹን ብዝተፈላለዩ ማዕከናት ዜና ማሕበራዊ ሜድያ ንተቐዳደምቲ ውዕውዕ ሞራልን ደገፍን ኣብ ምሃብ መዘና ከም ዘይብሎም ብዓርሞሸሽ ማዕከናት ዜና ቅድድም ብሽክለታ ዓለም ከይተረፈ ብተደጋጋሚ ዝተመስከረሎም እኳ እንተኾነ ገለገለ ውልቀ ሰባት ኣዕጋቢ ውፅኢት ኣብ ዘይርከበሉ እዋን ብመንገዲ ማሕበራዊ ሜድያ ኣብ ልዕሊ ተቐዳደምቲ ዝተፍእዎ ስፖርታዊ ጭውነት ዝጎደሎ ከምኡውን ዕሸላዊ ዘለፋን ኣሉታዊ ግብረ መልስን ግን ከወግድዎ ይግባእ። እቲ ክኸውን ዘለዎ ስዕረትን ዓወትን ኣካልን መኻይትን ስፖርት ምዃኑ ብምርዳእ ኣብ እዋን ዓወት ብጭውነት ሓጎስካ ምግላጽ ክትሰዓርን ከለኻ ድማ ስዕረትካ ብጸጋ ኣሜን ኢልካ ተቐቢልካ ስርዓትን ስነ ምግባርን ብዝሓለወ ገባብ ንዝነበረ ርኡይ ጉድለታት ወይ ከዓ ጌጋታት ጠቒስካ ሃናፂ ነቐፌታ ምልጋስን ፈዋስን ኣራምን እዩ ዝበልካዮ ርእቶታትን ለብዋታትን ድማ ብዝሰልጠነ መገዲ ምፍሳስን እዩ። ብመሰረት ኣብ መርበብ ሓበሬታ ፕሮሳይክሊንግ ስታትስ ዝሰፈረ መረዳእታ ሃገራዊት ጋንታ ኤርትራ ካብ 2011 ዓ.ም ንዳሕርያ ኣብ ውድድር ሻምፒዮን ቅድድም ብሽክለታ ዓለም ክትኣቱ ጀሚራ። ዛጊድ ድማ ብሲኒየር ደረጃ ብዝግበር ቅድድማት ብሓፈሻ 16 ተቐዳደምቲ ኣብ መስርዕ ውድድር ኣሰሊፋላ።
እቶም ማልያ ሃገራዊት ጋንታ ኤርትራ ለቢሶም መጀመርያ እግሮም ኣብ ሻምፒዮን ዓለም ዝፃወቱ ተቐዳደምቲ ኣብ 2011 ዳንኤል ተኽለ ሃይማኖት፣ ፍረቓልሲ ደበሳይን ሰመረ መንግስ ይሕሸክን ኣብ 2013 ሜሮን ርእሶም ቢንላደንን ጃኒ ተወልደን ኣብ 2014 ናትናኤል ብርሃነን መኽሰብ ደበሳይን ኣብ 2016 ሜሮን ተሾመ መትከል እዮብን ተስፎም ዕቑባ ማርያምን ኣብ 2017 ኣማንኤል ገብረ እግዚኣብሔር ፓንታኒ ኣብ 2018 መርሃዊ ቅዱስ ኣብ 2021 ዳዊት የማነ ኣብ 2022 ቢንያም ግርማይ ሄኖክ ሙሉ ብርሃንን ናትናኤል ተስፋ ጽዮንን እዮም። ብዘይ ካብ 2012 ካብ 2011 ዓመተ ምህረት ንድሓር ኣብ ዘሎ ግዜ ብዘይ ምቁራፅ ኣብ ውድድር ሻምፒዮን ቅድድም ብሽክለታ ዓለም ትነጥፍ ዘላ ኤርትራ ዛጌት ቦታ 37 ተቐዳደምቲ ብምሕዛእ ተቐዳዲማ። ኣብ 6 ዝተፈላለየ ዓመታት ዝተሰለፈ ናትናኤል ብርሃነ ንኤርትራ ኣብዚ ሻምፒዮን ዓለም ብብዝሒ ዝወከለ ተቐዳዳማይ ኣብ ርእሲ ምዃኑ ኣብ 2016 ዓ.ም ኣብ ቀጠር ኣብ ዝተገብረ ውድድር መበል 13 ተርታ ብምሓዝ እውን ኣብ ሻምፒዮን ቅድድም ብሽክለታ ዓለም ዝበለፀ ኤርትራዊ ደረጃ ዘመዝገበ ስፖርታዊ እውን እዩ። ብዝሒ ምስላፍ ነፍሲ ወከፎም 5 ዓመታት ማልያ ሃገራዊት ጋንታ ተኸዲኖም ኣብ ውድድር ዝቐረቡ መኽሰብ ደበሳይን መርሃዊ ቅዱስን ንናትናኤል ስዒቦም ብካልኣይ ደረጃ ይስርዑ። ውድድር ሻምፒዮን ቅድድም ብሽክለታ ዓለም ብ1921 ዓ.ም ኣብ ኮፐንሃገን ዴንማርክ ዝተወልደ ክኸውን እንከሎ ኣብዚ ፈላሚ ውድድር ኣማተር ደቂ ተባዕትዮ ተወዳደርቲ ጥራይ ተቐዳዲሞም። ኣብቲ ቅልስ ሽወደናዊ ጉናር ስኮል ድማ ብኹሪ ዕውት ኮይኑ ወፅዩ። ናይ መጀመርያ ብደረጃ ፕሮፌሽናል ዝተሰላሰለ ሻምፒዮን ቅድድም ብሽክለታ ዓለም ብ1927 ዓ.ም ኣብ ከተማ ኑረምበርግ ጀርመን ተቐኒዑ። ኣብቲ እዋን ካብ ፕሮፌሽናል ተቐዳደምቲ ኢጣልያዊ ኣልፍሬዶ ቢንዳ ካብ ኣማተር ተቐዳደምቲ ድማ ቤልጂማዊ ዣን ኤርትስ ዕውታት ብምዃን ምልክት ሻምፒዮን ዓለም ንዝኾነት ብሕብሪ ቀስተ ደበና ዝወቀበት ጻዕዳ ማልያ ለቢሶም። ኢጣልያዊ ኣልፍሬዶ ቢንዳ ኣብ 1927 1930 ከምኡውን 1932 ንሰለስተ እዋናት ሻምፒዮን ዓለም ከምኡውን 5 ግዜ ዕውት ጂሮ ዲ ኢታልያ ክኸውን ዝበቕዐ ዓለምና ካብ ዝረኣየቶም ቱርናዓት ተቐዳደምቲ እዩ። ውድድር ደቂ ኣንስትዮ ኣብ 1958 ከም ኣካል ሻምፒዮን ቅድድም ብሽክለታ ዓለም ኣብ ዝተኣታተወሉ ተወላዲት ላክዘምበርግ ኤልሲ ጃኮብስ ቀዳመይቲ ወፅያ። ካብ 1962 ኣትሒዙ ብደረጃ ሃገራውያን ጋንታታት ክሳለጥ ዝጀመረ ውድድር ክሮኖሜትር ደቂ ተባዕትዮ ኣብ 1994 ዓ.ም ሙሉእ ብምሉእ ደው ኢሉ ብውልቂ ብዝሰላሰል ቅድድም ክሮኖሜትር ተተኪዩ። ኣብ 2012 ውድድር ክሮኖሜትር ጋንታታት ደቂ ተባዕትዮ ደጊሙ ክምለስ እንከሎ ናይ ደቂ ኣንስትዮ ድማ ፈሊሙ። እተን ኣብዚ ውድድር ዝሳተፋ ግን ሃገራውያን ጋንታታት ዘይኮና ውልቃውያን ፕሮፌሽናል ክለባት እየን። እዚ ቅድድም እዚ ክሳብ 1919 ዓ.ም ብድሕሪ ምቕፃሉ ኣብ ቦትኡ ኣንጻር ግዜ ብዝካየድ ውድድር ምቅብባል ዝተሓናፈፀ ፀወታታት ተወሪሱ። ሻምፒዮን ቅድድም ብሽክለታ ዓለም ክሳብ 1995 ዓ.ም ናይ ፕሮፌሽናላት ከምኡውን ናይ ኣማተራት ተባሂሉ ኣብ ክልተ ምድባት ተኸፊሉ ዝዳሎ ነይሩ። ኣብ 1996 ዓ.ም ግን እቲ ናይ ኣማተራት ቅድድም ኣብ መንጎ ትሕቲ 23 ዓመት ዝዕድሚዮም ተቐዳደምቲ ብዝግበር ውድድር ክትከኣን ከሎ እቲ ናይ ፕሮፌሽናላት ድማ ንኹሉ ብዘሳትፍ መልክዕ ውድድር ኤሊት ወይ ከዓ ሲኒየር ዝብል ስም ሓዚሉ። ኣብ ታሪክ ሻምፒዮን ቅድድም ብሽክለታ ዓለም ምድብ ደቂ ተባዕትዮ 3 ቤልጂማውያን፣ 2 ኢጣልያውያን፣ 1 ስሎቫክያዊን፣ 1 ፈረንሳውን ብሓፈሻ 7 ተቐዳደምቲ ጥራዮም ናይ ሻምፒዮን ክብሮም ብተደራራቢ ዓወት ተኸላኺሎም ወይ ዓቂቦም። ንሳቶም ድማ ቤልጂማውያን ጆርጅ ሮናስ ካብ 1928 ክሳብ 1929፣ ሪክ ቫን ስቴንበርገን ካብ 1956 ክሳብ 1957፣ ሪክ ቫን ሉኒ ካብ 1960 ክሳብ 1961፣ ኢጣልያውያን ጂያኒ ቡጎኖ ካብ 1991 ክሳብ 1992፣ ፓውሎ ቤቲኒ ካብ 2006 ክሳብ 2007፣ ስሎቫክያዊ ፒተር ሳጋን ካብ 2015 ክሳብ 2017፣ ከምኡውን ፈረንሳዊ ጁልያን ኣላን ፊሊፔ ካብ 2020 ክሳብ 2021 ዓመተ ምህረት።
ንሰለስተ ዓመታት ብምክትታል ዘውዲ ሻምፒዮን ዓለም ዝደፈአ ፒተር ሳጋን ጥራይ እዩ። ንሱ ኣብ 2015 2016 ከምኡውን 2017 ጋማ ዓወት ኣሲሩ። ስጳኛዊ ኣሌሃንድሮ ቫልቨርደ 1 ወርቂ 2 ብሮርን 4 ነሓስን ብሓፈሻ 7 መዳልያታት ኣብ ክሳዱ ከንጠልጥል ብምቓሉ ኣብ ታሪክ ሻምፒዮን ቅድድም ብሽክለታ ዓለም ዝበዝሐ ሜዳልያታት ዝሓፈሰ ተቐዳዳማይ ተባሂሉ ኣብ መዝገብ ክብሪ ሰፊሩ ኣሎ። እዚ ዝሓለፈ ዓመት ኣብ መበል 42 ዓመት ዕድሚኡ ካብ ብሽክለታ ዝወረደ ተቐዳዳማይ 11 ግዜ ምስ ብሉፃት 10 ተቐዳደምቲ ቀዲሙ ሕንፃት ብምርጋፅ እውን ብብዝሒ ክብረ ወሰን ሒዙ ይርከብ። ከም ፒተር ሳጋን ብምክትታል ኣይኮነን እምበር ካልኦት 4 ተቐዳደምቲ 3 እዋናት ሻምፒዮን ዓለም ንምዃን በቂዖም እዮም። ንሳቶም ድማ ከምቲ ኣቐዲሙ ዝተጠቕሰ ኢጣልያዊ ኣልፍሬዶ ቤንዳ ኣብ 1949 1956 ከምኡውን 1957 ሻምፒዮን ዝኾነ ቤልጅማዊ ሪክ ቫን ስቲንበርግን ኣብ 1967 1971 ከምኡውን 1974 ዕውት ዝኾነ ካልእ ቤልጅማዊ ኤዲ መርክስ ኣብ 1999 2001 ከምኡውን 2004 ክብሪ ሻምፒዮን ዝደገመ ስጳኛዊ ኦስካር ፈሬረ እዮም። ሬድየርና ኣብ መበል 9 ውድድር ሻምፒዮን ቅድድም ብሽክለታ ዓለም ንዝሳተፉ ብምሎም ኤርትራውያን ተቐዳደምቲ ዓወት ትምነየሎም። ክቡራት ተኸታተልትና ናይ ሎም ትሕሶና በዚ ፈፂምና ኣለና። ኣብ ዝቕፅል ሰሙን ብኻልእ ዝተፈለየ ትሕሶታት ክሳብ ንመጻኩም ንኹልና በቢ ዘለናዮ ሰላምን ጥዕናን ክኾነልና ንመነ።